ሰላም ዝኸበርኩም ተኸታተልትና ከመይ ትውዕሉ እምባርከስ ናይ ሰዓት ዜናታትን መግለፂታትን ሒዘ መፅአኩም ኣለኹ። መጀመርታ ግን ኣርእስተ ዜና አሊ ሰይድ አብደላ ወታደራዊ ሊግ ኣባል ፖሊት ቢሮ ውድብ ኪላ ውሽጣዊ ፀጥታ ላዕለዋይ ዲፕሎማትን ኣብ ታሕቲ ዝብል ኣርእስቲ ዝወፀ ሓፂር ድሕረ ባይትኡ ህዝቢ ኣሜሪካ ከይሻቐል ይንገራው ኣብ ታሕቲ ዝብል ኣርእስቲ ዝወፀ ሓድሽን እዋናውን መግለፂ ሓማስ ንእማነ ሰላም ኣሜሪካ ኣወንታዊ መልሲ ይብሎም ብሰንኪ ቀቢላዊ ጎንፂ ልዕሊ 40 ሰባት ኣብ ሶማልያ ተቐቲሎም አልሸባብን መጥቃዕቲ ፈፂሙን ካልኦትን ዝብሉ ዜናታት ሒዝና መፅናኩም ኣለና። ሰናይ ምክትታል። ዝምድና ኤርትራን ሩስያን ኣብ ዝተበፅሕዎ ዘለዎ ደረጃ ንኽበፅሕ ዓብ ተራ ካብ ዝተፃወቱ አሊ ሰይድ አብደላ እዩ። ንአሊ ሰይድ አብደላ ካብ ዝገበሮም ገለ ነገራት ንምግላፅ ዝወፀ መግለፂ እዚ ሎሚ ኣብ መንጎ ኤርትራን ሩስያን ተበፅሑ ዘሎ ስትራቴጂያዊ ዲፕሎማስያዊ ዝምድና አሊ ሰይድ አብደላ ሚኒስትሪ ጉዳያት ወፃኢ ኣብ ዝነበረሉ መድረኽ ሰረት ዝሓዘን ሚኒስትር አሊ ብልዑል ዲፕሎማስያዊ ብስለትን ጥበብን ዝነጠፈሉን እዩ። 4 ወርሒ ቅድሚ መስዋዕቱ ብሚያዝያ 2005 ኣብ ከተማ ሞስኮ ዕደት ብምክያድ ዓበይቲ ፕሮቶኮላዊ ናይ ምትሕግጋዝ ስምምዓት ከቲሞ ምንባር እውን ይፍለጥ። ኣብ 1949 ናብ ሕጊ ከተወሊዱ ተማሂሩ ዓብዩ ናይ ካልኣይ ደረጃ ትምህርቱ ኣብ ምዝዛሙ ምስ ተጋድላይ ረመዳን ኣውልያይ ጀነራል ካልኦት መትዓቢቱን ኣብ መበል 18 ዓመቱ ብ1967 ኣብ ገድሊ ተሰሊፉ በሊሕን ተባዕን ብምንባሩ ተዓሊም ምስ ወደን ዝለዓለ ወታደራዊ ስልጠና ንሶርያ ተላኢኹ ስልጠና ሕክምናውን ኣብቲ ሃገር ቀሲሙ ድሕሪ 2 ዓመት ድማ ምስ ብፆቱ ንሓደ ከቢድን መስዋዕትን ዝሓትትን ፍሉይ ስርሒት ተመዚዙ እቶም 20 ዓመት ዘይመልኡ ዝነበሩ 3 ተጋደልቲ ኣብ ፓኪስታን ነፋሪት መንገዲ ኣየር ኢትዮጵያ ጨውዮም ኣብ ማዕርፎ ነፈርቲ ካራቺ ዓሊቦማ እቲ ጅግንነታዊ ስርሒት ሰውራ ኤርትራ ብዓለም ተፈላጥነት ንኽህልዎ ዝዓለመ ነይሩ። ቀዲም ተጋዳላይ አሊ ሰይድ አብደላ ኣብ ሰብኣዊ ባህርያቱ መቕልልን ሕያዋይን ኣብ ስራሕ ግን ዕቱብን ጥንቁቕን ንጉድለት ዘይፃወርን ብምንባሩ ሓደ ካብ ላዕለዎት መራሕቲ ሰውራ ክኸውን በቂዑ ኣብ ፈለማ ሰብዓታት ንህዝባዊ ሓይልታት ኣብ ምዃም ዝለዓለ ተዋሳእነት ዝነበሩ አሊ ሰይድ ከተማ ነቕፋ ሓንሳብን ሓወርን ካብ መንጋጋ ፀላእ ሓረ ኣብ ዝኾነትሉ 1977 ላዕለዋይ ኣዛዚ ግንባር ነቕፋ ነይሩ። ኣብ ተወሰነ ስርሒት ዘርኣዮ ርቀት ወታደራዊ ስትራቴጂን ናይ እዚ ቁፅፅርን ብቕዓትን ድማ ኣዝዩ ዘደንቕ ከም ዝነበረ ኣብ ታሪክ ሰፊሩ ኣሎ። ኣብ ቀዳማይ ውድባዊ ጉባኤ ሓደ ካብ 9 ኣባላት ፖለቲካዊ ቤት ፅሕፈት ኮይኑ ከገልግል ዝተሓርየ አሊ ሰይድ ኣብ ዝለዓለ ውድባዊ ውሳኔታት ተሳቲፉ ኣብ ዝሰዕበ ዓመታት እውን ኣብ ላዕለዋይ ወታደራዊ ፀጥታውን ምሕደራውን ፅሕፈታት ብልዑል ብቕዓትን ተወፋይነትን ድሕሪ ምግልጋሉ ባፅዕ ቅድመ ምትሓዛ ኣዛዚ ወታደራዊ ስርሒታት ህዝባዊ ሰራዊት ኮይኑ ተመዚዙ ን3 ዓመታት ድማ ቀፂሉ ልዑል ምልከት ቋንቋታት ዓፋርኛ፣ ትግርኛ፣ ዓረብኛን እንግሊዝኛን ዝነበሮ ተጋዳላይ አሊ ሰይድ አብደላ ኤርትራ ኣብ 1993 ብወግዒ ናፃን ልኡላዊትን ሃገር ምስ ኮነት ኣባል ፈላሚ ካቢነ ሚኒስትራት ኮይኑ ተሓርዩ ሚኒስተር ውሽጣዊ ጉዳያትን ፀጥታን ብምዃን ድማ ንትካላት ፖሊሲ ውሽጣውን ግዳማውን ፀጥታ ከምኡውን ክፍሊ ኢሚግሬሽን ትካላዊ ቅርፅን ኣሰራርሓን ኣብ ምትእትታው ረቂቕን ውሕልልን መሪሕነት ኣርእዩ ሚኒስተር ንግድን ኢንዱስትሪን ብምዃን እውን ሓያሎ ዓመታት ነጢፉ ኣብ 2000 ዓመተ ምህረት ድማ ሚኒስትር ጉዳያት ወፃኢ ኮይኑ ከገልግል ተመዚዙ ሚኒስተር አሊ ሰይድ አብደላ ብ28 ናሓሰ 2005 ለይቲ ኣብ ቤቱ ደቂሱ እንከሎ ብሃንደበታዊ ቃልቢ ኣብ መበል 56 ዓመት ዕድሙ ተሰዊኡ መንግስቲ ኤርትራ ን3 መዓልታት ዝቐፀለ ሃገራዊ ሓዘን ድሕሪ ምእዋጁ ተን 10 ዓመታት ንስለ ሃገርን ህዝብን ሙሉእ ሂወቱ ዝወፈየ ጅግና ብሓያሎ ኣሽሓት ዝቑፀር ህዝቢ ኣብ ዝተረኸበሎ ኣብ መቓብር ሓርበኛታት ኣስመራ ብልዑል ወታደራዊ ማዕርግ ብሰላም ዓሪፉ ህዝቢ ኣሜሪካ ከይሻቐል ይንገራው ኣብ ታሕቲ ዝብል ኣርእስቲ ዝወፀ ሓድሽን እዋናውን መግለፂ ምዕራባውያን ዩክሬን ማእከል ሩስያ ክድብድብ ፍቓድ ምስ ሃባ ሩስያ ብቕፅበት ናብ ኩሉ ኣንፈት ክትንቀሳቐስ እያ ተራእያ ንኣሜሪካውያን ዜጋታት ብቐጥታ መፅወት ጥፍኣት ጉዝጉዝ ዝበሎም ኮይኑ ስለ ዝተሰምዖም ራዕዲ ናብ ከብዶም ዘእተወት ግና እታ ኒክሌር ፆር ዝዓጠቐት እያ ተባሂላ ትሕመ ቀዋሲት መርከብ ኩናት ኣብ ቅርበት ማያት ፍሎሪዳ ብጥልቀት ትኸልል ምህላዎም ዝተነግሮም እዩ ነዚ ኣመልኪቱ መንግስቲ ኣሜሪካ ንዜጋታት ኣብ ዘመሓላለፎ መልእኽቲ እዛ ትበሃል ዘላ ሳብማሪን ብሂወቶም ዘለዎ ፃዕነቶም ማፅወር ከም ዘይብላ ስለዮ ሓበሬታ ስለ ዘለዋ ስክፍታ ወጊዶም ንቡር ዕለታዊ ናብርኦም ከካይዱ ፀዊዓላ ነዛ ቀወሳ ከተተኣናግድ ምዃና ዝንገረላ ሃገር ረኪባ እውን ንህዝቢ ኣብ ዘርግሐቶ ሓበሬታ ኒክሌር ዝዓጠቐት ኣይኮነትን ክትብሎም ከላ ብወገን ሃገራት ሩስያ ግን ቃል ዝበሃል ብዘይምውፁ ኣብ ስቕታን ዘሎ ፅፍዒት ብግብሪ ትጥቀመሉ ከም ዘላ
يرئي بتمساسلي نأمريكان محاجتان تلا هجرات يخونو جلتات أزي رقيق أطار كعتق كم زخنا بريزيدنت بوتين بوقع بليتنيرو إزما لدما يمناوين نايز أدل قدامو تتكام تخخونو خمز خلون أبتامت أبو خينم بونز حالفو ويزيس أنا توامر خب كنات أبكبيد فتنة كأتو وان مخانوميم أتا نترين السادة ويس مستاي مناوين كلما يتبنو مكل خلان تأرتن تأزازات نايبري زي أخبار مراخبن واردة خون زمت علم زي تكبر لهم جبتن ككايد وتصنحو دار كيتاتهم بستأساسر نفرتو كنا تحزل USS دوايت ايسنهاور تبهال أمريكا تكرساني تبدأ باقبال مايات كأيح بحري وجيم كابتبل بوحدا جبرتن حجيجن عدوقات حوتي حاد خلت تكزيب تملكة الليل كعمسان قعوة كواسس النابلت نابسويتس كانال ويجبتسي قطع هادي ملام لسانك قبيلة جنسي على 4 سبات تقتلهم هالشبابون ما يتكاتفتيمهم أبز حلفة قدم أب مأكل أي سوماليا منغو قبيلاتات مارحينن دارن بستور العقيجة بوحدو 4 سبات تقتلهم أتغطى الشبابون وتدروا معسكر متكات دحر مفتسامهم بسحات سبات كم زموتو تقليتهم أتبحاد السنة خلتشن 16 عمت مرت جزاب جزات كالمدوك أمانك أبالات قبيلات تستفاد رقون تسيدو كبل منجست فدرالن محدار تاقزاتن تصوي عمالهم أما حدار جزات كالمدوك أحمد أبدي كاري أمانك قبيلات زلو جيجت بزاتن مفتح ناي أرك كوميتي كام زدالو هقرا مدبر تلفزيون تهاجر حبير اللام قال مرة ببزوهن الصوماليا بتجيجت زموتو سبات سوسا زغسرو دما 85 بصحو يملكت اللهم حالتات تاجزاتن فدرال منجست الصوماليا دحر موفارم متاب قشتات لاند هيرن قالقالون زقات ماجيجت داول اللهم تنكت غونصي مقاسو ميرتن قلاتات ماين يقبعنا بزبل حطو 5 خونه مدبر ريدا كل ميو حبيرام أمانغو خلتيهم قبيلاتات جيجت كقاتم زن مجمر تاقزي عيكونن كدم خلتا ورحي تماساسال جيجت تلاعيلو زنبرا خوينو أم حدرت تاقزات ناتهم قبيلاتات نمتقرا زقابرو وتصعر كم زفاشلة يذكر أتجيجت استلعلا أمانغو مسال قاعدة متأثر زلو إسلامو بجل الشباب فدرلا منقستنا بطغات خبابي دحر متقاسميوم أب تماساسال معالتي الشباب بقزات قال قدودو كتما إلدي رابز ركبوت تادرا معسكر هندبلتهم متقعتي فاتسموم نزهان دبتاو متقعتي سيبو منقستو سوماليا كاب قربا بتكباكتات توسخ حيلتات بموفر لالسا 4 شوعتن أبالات تتقجل 5 قتلنت متقعت كمزة في الشلون أفليتهم منستر زينا باهلين تروزيم سوماليات مال سنبتاو بزوج مجلسي بحيلا أيرز رقف سرهت سارة متقعتاب كتما إل دراب زركبوت تادرا معسكر كمزة كيدن أبالات تتقجل سقوم 5 حبيروم الشباب بوغن دحرت متقعتاب بزوج مجلس أبلا حيلتات منقست عود كمز رخبه أفليتهم مثال الشباب قربت زلو مربب حبريتا الصومالي ميمو بيت متقعت خلت تعزز تزركبهم 5 وتدرات منقست 5 قتلو حبيرهم إلدارا أبرز ختم الصوماليا مقادشان مبلغ 387 كيلومتر رحقو يركب حماس نأمام السلام أمريكا أو انتاو ملسي بلوم حماس نتبع أمريكا صغرب أمام السلام كما خنات بمقرب كمز السمام علو قالت حماس مش مشاركة زغنة فلسطين وإسلام والجهاد بحبر بزهابه ملسي نت أمام السلام زلهم دلونت بمقلاص انتخنا نقرب منتو زيادة دلونت إسرائيل كمز تقلب لعلو تحلفت تقوجله النبي بي سي قالت أتبع أمريكا صغرب أمام السلام بحبرات هاجراتون عبدك في كمز رخبة الذكر كوينو كما بكسب خلت يوم وكانت نشدش توارح مقراص تغسق جبركم إن بلغات مقراص تغسق مخون زي تقلبيهم قطرن قبصنون أمن دافت أمام السلام كمز تساتف زرب كوينو ملسني حماس كمز متأن أرقاقتنا اللو حماس تمال مشيت نتصغرب أمام عمل كتاب زهب ملسي أبقازة تغسفت سيمودو كبل سلو قرب النت أرقاقتنا اللو حماسن فلسطين وإسلام والجهاد بحبر بزهابو ملسنا دليتز بفلسطين زقدم خوينو أقداس نتاب قازا زكايد زلو خينات ملؤ دوم مبال لعل مخانو كاب مردائيو يبل دوم كلتا جلتات بمسعب نزوكينا دون مبال زقبر فتناتات بقوة وأقباب كنواسا دلواتنا إلهم الوايت هاوس وهاب قال هاجراوت أمريكا جون كيربي حماس ملس دحر مهباب زهاب وقال ملس حماس أزيو حقا زخم زخونة بمتقاس نتا حماس صغاري بموزر لو الطلبات يتصنعوا كم زلو قالتهم سولس نقوه صحف قديات أمريكا أنتوني بلينكن قدام المنستر بنيامين نتنياهو نتصغر بأمام السلام نمقبال دلو كم زلو بمحبار علم كاب حماس يمرست بزلا
ኢሮኔሮም እተቀድመ ሓደ ወርሒ ብፕሬዚደንት ባይደን ዝመርሖ ጉጅለ ዝተነድፈ እማመ ሰላም ኣብ ጋዛን 6 ወርሒ ጽኑዕ ምቁራጽ ተኽሲ ክግበር ሓማስ ሒዝዎም ዘለዉ ነፃ ክፍልኖምን እስራኤል ካ ኣሲራቶም ዘላ ቁጽሮም ዘይተገልጸ ፍልስጤማውያን ክትፈትሖም ዝጠልብ እዩ። ኣብ ካልኣይ ምዕራፍ እቲ እማመ ሓማስ ንኹሎም እቶም ዝተረፉ ጆሆ ዝሓዞም ነፃ ከፋንዎም እስራኤል ካ ሰራዊታ ካብ ጋዛ ብምውፃእ ቆመ ምቁራጽ ተኽሲ ክግበር ዝጠልብ እዩ። ብሊንከን ብሰሉስ ኣብ ከተማ ተልኣቪቭ ምስ ሰብ መዝእ እስራኤል ኣብ ዝራኸበሉ ዝነበረ እዋን ባንዴራ ኣሜሪካ ምሳሳል ናይቶም ጆሆ ተታሒዞም ዘለዎ ሰባት ዝሓዙ ሓያሎ ሰባት ስም ኣሜሪካ እናፀውዑ ኣባኹም እምነት ኣለና ብሊንከን ነቲ ውዕል ሰላም ኣፈርሞም ክብል ተሰሚዖም ነይሮም። ቪኪ ኮሆን ዝተባህለት ወዲ 19 ዓመት ወታደር ወዳብ ሓማስ ብ7 ጥቅምቲ ጆሆ ዝተታሕዛ ወላዲት ንቢቢሲ ኣብ ዝሃበቶ ቃል ናብዚ ብሊንከንን መንግስቲ ኣሜሪካን ካብ መንግስትና ከድሕኑና ኢና ክንልምና መፂና። እዚ ቀዳማይ ሚኒስተርና ነቶም ጆሆ ተታሒዞም ዘለዉ ፍትዋትና ነፃ ናይ ምውፃእ ድሌት የብሉን፣ መንግስቲ ኣሜሪካ ፀቕጢ ክገብረሉ ኢና ንልምን ዘለና ኢላ። ብሊንከን ምስ ሰብ መዝእ እስራኤል ድሕሪ ምዝራብ ናብ በዓል መራሕቲ ሃገራት ዓረብ ብምምራሕ እስራኤል ብዙሕ ነገር ንምግባር ድልውቲ ከም ዘላ ብምሕባር ፍልስጤም ካብ ዛትያቶ ዘላ ቅልውላው ንኽትወፅእ ኣሜሪካ $404 ሚልዮን ከም እትሕግዝ ኣረጋጊፆም። እቲ ሓማስ ብ7 ጥቅምቲ ኣብ ልዕሊ እስራኤል ሃንደበታዊ መጥቃዕቲ ብምፍፃም 1200 ሰባት ቀቲሉ 250 ሰባት ጆሆ ሒዙ ምስ ከደ ዝጀመረ ኩናት ሞት ሸሓት ሰባት ኣኸቲሉሎም። ብሓማስ ዝመሓደር ሚኒስትሪ ጥዕና እቲ ኩናት ካብ ዝጅመር ልዕሊ 37,000 ሰባት ተቐቲሎም ከም ዘለው ይገልጽ። እምበርገስ ዝኸበርኩም ተኸታተልትና ናይ እዚ ሰዓት እዚ ዜናዊ መሰናዶ ናብዚ ይፍጸም። ሓደሽ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም